حدا نغن اسكا كلاتنا قصنا من لسبنتنا بتمرت مسكال معيت بسمع وول ومنفس قدوس أحدو أملاك آمين كما يتاني هنا هاي سمعني زلو آمين እግዚአብሔር ይመስገን ይልና ከነመስገን ለሳና ስለዘገበተልና ክብርን ምስጋናን ይብታዩ እስከ ድምቅ ዝበለ ዕልልታን ጨብጨባና ዴታ ራይበር ጎሮናና ሓርሒሩ ከይንብል ብለስላሳ ወይ ቢራ ወይ ማይ ጌርና ሰዲና ኣርዊና ኢና ሓቀይ ከብድና ጠቢ ከይንብል መግቢ ጌርና በሊዕና ፀጊምና ኢና ስለዚ ተሪፉ ዘሎ ሓደ ነገር ኣሎ ንሱኻ ቃል ኣምላኽ ብዛዕባ መርዓ ማለት እዚ ከብካብ እዚ ቅዱስ ዲ ኣይኮነን ቤተ ክርስቲያንና ብኸመይ ዓይነት መርዓ ክተመርዕ እያ ትፍቅድ ስፍሕ ዝበለ ትምህርቲ ክወሃበና ስለ ዝኾነ ነቲ ዝወሃበና ቃል ፀኒና ንስማዕ ምክንያቱ ነዞም ክልተ ነጋውስ ጥራይ ዝመልከት ኣይኮነን እቲ ትምህርቲ ነቶም ሰብ ሓዳር ኣብ ሓዳርና መፅንዒ ነቶም ዘይተመርዓና ትምህርቲ ነቶም ዝመርዓው ዘለዉ ድማ ከመይ ገይሮም ኣብዚ ደረጃ እዚ ከም ዝበፅሑ ዝምልከት ትምህርቲ እሞ ኩላትና ንዛረብ ዘለና ዘረባ ሰብ ንበል ምክንያቱ ቃል እግዚኣብሔር እንዳተነግረ እንዳተዘርበ ዘረባ ጌጋ እዩ ምክንያቱ ኣብ ክንዲ በረኸት መርገም ስለ ከምፃልና ዝኽእል ማለት እዩ ስለዚ ናብ ሓውና ዲያቆን ሲራክ ትምህርቲ ክወሃበና ስለ ዝኾነ ንዑ ትዛረብ ኣነበን ንዓና ድማ ፅኒኢላ ትሰምዕ እዝኒ ልዑል እግዚኣብሔር ኣምላኽ ክፈተልና مدرخ نبحونا قد فلنا بسم الله وولد منفس قدوس أحدو أملاك بسم الله وولد منفس قدوس أحدو أملاك بسم الله وولد ومنفس قدوس أحدو أملاك آمين يتوارد እግዚአብሔር أملاك أبونا أملاك أبراهام ይስሐቅ ወያዕቆብ እግዚአብሔር أملاكنا أملاك أبوتاتنا أملاك أبراهام ይስሐቅ ያዕቆብ ዝኸበረ ዝተመስገነ ይኹን آمين ዝኸበረ ዝተመስገነ ይኹን እሞ أملاك ወላዲተ أملاك ከምቲ ወንጌል ዮሐንስ እንምልከቶ ወበህየ ነበረት እሙ ለእግዚእ ኢየሱስ ኣብቲ ከብካብ ኣብቲ መርዓ ኣደ ጎይታ ኣደ ኢየሱስ ነበረ ከም ዝተባህለ ብሓቂ ኣብዚ ከብካብና ኣብዚ ብሓቂ እዞም ክልተ ከዋኽብቲ ዝኾኑ ይሕዋትና ነገስታት ሎሚ ኣንቲ ሓደ ዝኾኑሉ እሞ ማምላክ ወላዲተ ኣምላኽ ንኩላህና ትባረኸና ከምኡ ድማ ኩሎም ቅዱሳን እግዚኣብሔር ከምቲ እግዚኣብሔር ኣምላኽ ዝኽበሮም መጠን በብማዕርጎም ዝኽበሮም ዝተመስገኖም ይኹኑ ኣለና ዲና ብሓንሳብ ኣለና ዲና መንእሰያት በዘለና ብሓንሳብ ንኹን ኩልሃና ከመ ታፈቅር ሃየል ሃበ ኣንቀተ ማያት ከማሁ ታፈቅር ነፍሲ ሃበ እግዚኣብሔር ከምቲ ኢራብ ናብ ዓይኒ ማያት እትናፍቕ ሎሚ ድማ ኣነ ድማ እግዚኣብሔር ይናፍቕ ኣለኹ ኢሉ ቅዱስ ዘማራይ ቅዱስ ዳዊት ማለት እዩ ስለዚ ቃል እግዚኣብሔር ክዝረብ ክንገር እንከሎ ናትና ዘረባ ካብ ቃል እግዚኣብሔር ኣይዓበኒ ኣይከበርኒ ማለት እዩ ስለዚ ናብቲ ቃል እግዚኣብሔር ፅንክ ንብል እግዚኣብሔር ብረድኤቱ ይደግፈና ኣሜን ብረድኤቱ እግዚኣብሔር ኣምላኽ ይፈለየና ንሎማዓንቲ እንመሃረሉ ኣርእስቲ ትምህርትና መጽሐፈ ምሳሌ ምዕራፍ 31 ፍቅሪ 10 ዘሎ እዩ ንሱ ከዓ እንታይ ዝብል ለባም ሰበይትስ መን ይረኽባ ዋጋኣ ካብ ክቡር ዕንቂ ኣዝዩ ይኸብር ስለ ቃላቱ እግዚኣብሔር ኣምላኽና ዝኸበረን ዝተመስገነን ይኹን እስኪ ብሓንሳብ ነቲ ቃል ንድገሞ ለባም ሰበይትስ መን ይረኽባ እስከ ንበል ኣይስማዓንን ዘሎ ለባም ሰበይትስ መን ይረኽባ ዋጋኣ ብሓንሳብ ንበል ካብ ክቡር ዕንቂ ኣዝዩ ይኸብር ስለ ቃላቱ እግዚአብሔር አምላክና ዝኸበረን ዝተመስገነን ይኹን ከምቲ ኩላህና እንፈልጦ መጽሐፈ ምሳሌ ካብቶም
ናይ መዝሙር ተባሂሎም ዝፅውዑ ሓደ መጽሓፍ እዩ። እቲ መጽሓፍ እቲ መን ይጽሒፎ? ቅዱስ ወይ ከዓ ጥበበኛ ሰሎሞን ይጽሒፎ። ብሓቂ ንደቂ ኣንስትዮ ልዕሊ ቅዱስ ሰሎሞን ወይ ከዓ ልዕሊ ጥበበኛ ሰሎሞን ዝፈጠን ሰብ የለን። ምክንያቱ ኩሉ ናይ ዓለም ነገር እዩ ኩሉ ከንቱ ናይ ከንቱ ከንቱ ኢሉ ዝደምደመ ኣቦ እዩ። ምክንያቱ ልዕሊ 1000 ዝኾና ኣንስቲ ከም ዝነበሮ እዩ ታሪክ ቤተክርስትያን ዝነግረና ማለት እዩ። ስለዚ ልዕሊ ማንም ንደቂ ኣንስትዮ ስለ ዝፈጠን ዝነበረ እንታይ ኢሉ ለባም ሰበይትስ መን ይረኽባ? ንሳ ዋጋኣ ካብቲ ክቡር ዕንቂ ኣዝዩ ይከብር። ኣብዚ ቃል እዚ ዝቐምጠና ሓደ ነገር ኣሎ። እቲ ቀዳማይ ለባም ሰበይቲ ክኸውን ከሎ ነታ ለባም ሰበይቲ ዘነፃፅራ ወይ ከዓ በየናይ ዓይነት ሚዛን እዩ ዝፅምታ ዘሎ ድሕሪና በቲ ክቡር ዕንቂ እዩ። ክቡር ዕንቂ ዝበሃል ኣብዚ ምድሪ ዝተፈላለዩ ዓይነት ዕንቁታት ኣለዉ። እዚ ክቡር ዕንቂ ብኣምሓርኛ ብፍላይ እንታይ ኢሉ ኣቐሚጥዎ ዘሎ ከቀይሕ ወይ ከዓ ካብቲ ቀይሕ ዕንቂ ካብቲ ሰንኤር ኣዝያ ትኸብር ዋጋ ኣዝዩ ይኸብር። ብሓቂ ዋጋ ናይዚ ዕንቁ እዚ ኩላና ኣብ ኢድና ሞባይል ኣለና ኣብ ገቡል እንድሕር ፈቲሽናዮ ሓንቲ ግራም ልዕሊ $100,000 ዋጋ። ስለዚ ቅዱስ ሰሎሞን ወይ ከዓ ጥበበኛ ሰሎሞን ምስ ምንታይ ዘነፃፅራ ዘሎ ነዛ ለባም ሰበይቲ ካብቲ ክቡር ዕንቂ ኣዝያ ትኸብር ኢልዋ። ስለዚ ብሓቂ እግዚኣብሔር ኣምላኽ ነዛ ሰበይቲ እዚኣ መን ይረኽባ ኣለና ማለት እዩ። በዚ ዕለት እዚ ድማ ሓውና ክቡር መርዓዊ ነዛ ካብ ክቡር ዕንቂ እትኸብር ካብቲ ክቡር ዕንቂ ኣዝያ ዋጋኣ ዝኸብር መቸም ኩላና ንፈልጥ ኢና ክርስቶስ ንነፍሲ ወከፍና ብወርቅን ብብሩርን ኣይኮነን ገዚእና እንታይ ዳ በቲ ክቡር ዶሚ ገዚእና። ስለዚ ማንም ሰብ ዋግኡ ክንደይ እዩ እንድሕር ተባሂሉ ክንዲዚ ክበሃለሉ ኣይከኣልን። ዋግኡ ክንደይ ገንዘብ ይኸውን ዓለም ተሸይጣ ንዕኡ ተኣክል ዶ ኣይተኣክልን? ኣይተኣክልን እያ። ምክንያቱ ደም ክርስቶስ ንነፍሲ ወከፍ ሰብ ፈሲሱ ስለዝኾነ ማለት እዩ። ስለዚ ቅዱስ ሰሎሞን ወይ ከዓ ጥበበኛ ሰሎሞን ግን ክርስቶስ ኣብዚ ምድሪ እዚ ከይመፀ መፂኡ ንዓለም ካብ ናይ ሞት ናብ ናይ ህይወት መንገዲ ከየሰጋገረ እንከሎ እዩ ነዚ ጥቕሲ እዚ ኣቐሚጥዎ ማለት እዩ። ካብቲ ክቡር ዕንቂ ትበልፅ ዋጋኣ ካብቲ ክቡር ዕንቂ ትበልፅ ኢልዋ ማለት እዩ። ብሓቂ ኣብዚ መፅሓፍ እዚ እንታይ ኢሉ ይገልፃ ነዛ ሰበይቲ እዚኣ ልቢ ሰብኣያ ይኣምና። እስኪ ብሓንሳብ ንበሎ ኣለና ዲና ብሓንሳብ ልቢ ሰብኣያ ይኣምና። እታ ለባም ሰበይቲ እዚ ዓይነት ባህሪ እዩ ዘለዋ። ሰብኣያ ዋላ ርሑቕ ዓዲ እንተኸደ ብዙሕ መከራታት ዋላ እንተኣጋጠሞም ኣብ ህይወት ዋላ ብዙሕ ፈተና እንተኣጋጠሞም ልቢ ሰብኣያ ግን ይኣምና። ብሓቂ ኣነስተውዕሎ ዝግባኣና ኣብዚ ግዜ እዚ ብፍላይ ኣብ ኢትዮጵያ ብ2015 ዓመተ ምህረት ዝተገብረ መፅናዕቲ ልዕሊ 107% ወሲኹሎ ናይ ፍትሕ ወይ ከዓ ኣብ ቤት ፍርዲ ሰብኣይን ሰበይትን ክውዕሉ እንከሎ ብብዝሒ ከምቲ መዓልታዊ እነመርዑ ዘለና መዓልታዊ ከዓ ይፋትሕሉ እዩ። እቲ ምክንያት እንታይ እዩ? እታ ለባም ሰበይቲ ኣይተረኽበትን፣ እቲ ለባም ሰብኣይ ከዓ ኣይተረኽበን። ኩሎም ዓያሽ ኩሎም ስለዝነብሩ ዘሎ ምክንያቱ ነታ ዓሻ ሰበይቲ እንታይ ኢልዋ? ምልክዕቲ ኮይና ዓሻ ሰበይቲ እንታይ ኢልዋ? ቅዱስ ሰሎሞን መልክዐኛ ሰበይቲ ብዘያይምሮስ ኢልዋ ከም ኣብ ኣፍንጫ ሓሰማ እተሰቆረ ቀለቤት ወርቂ እያ። ሓሰማ ኩላህና ንፈልጣ ኢና ሓቂሮ። ብፍላይ እስራኤላውያን
نحاسما على خندي كم زيو فزنور الدحري كن ملكت كوينا حاسما سجا أيول عنيم كم تقول لهنا سجا حاسما زي نبلع نساتهم سجا حاسما أيول عنيم حاسما أتا رخصتي فترة تبعي لا تسوى مخنياتو بيت عالم كرزوس نابز مدري زمتيو أجانن تجسي وكروت إنكلو نام تاي سيدوم نتوم حاسماتا نتوم أجانن نتوم حاسماتا توم حاسماتا كا ناتو بحري كم سلوين زرعنا مالك سلازي بني إسرائيلاويان بحلي لمدي حاسما فنفن تنسسا عائشة سبيت ويكا ملكعت وينا لبونا زي بالله سبيتها ها نتحاسماس أبا فنجا ورق اللي حقمت كذا حاسما مخانا عيتفان سرع زيادة سلازي أم سعد زي نفس وكفنا رأسنا مربري بقانا ملكعنا عند حرز عشوانا قالوا خيرو حمد ها كبول عي حكيرو هاي بولعني كلمنا أزنبورو بزحات ملكعات ملكعهم استفدوا عليه عزيم وكبات دك عنستيو دك تبعتيو كحاليفهم قد تملكعهم كامناي ديني ويكا كامناي سيو كالحنو ما يكامن سدرجال ملكعنا قمنانا هاوتنا اتزللنا نقرات زمك حنا أكلمي زيابير عملا زي قربنا نحر خينو ها نعانا تاي لكع كمتي اتحاسما أو فنجا ورق ولا تسقور كيا احتسقطنا سلز تراك زيابير عملا نزال بام سبيتين مخان تتعريب بانا مخنياتو زال بام سبيت استبالتك أدينا سارا كم مثال كم ريال خليل أدينا سارا كو أمونغوم كلنا مرعى خون كله قال كدان أبراهام سارا نيكورلكم من عند الحكيرو أبراهام سارا أبي وتوم زنبرة فتنا كي أزيو زيو اتفتنا لا كم نكسر كي ترى في اسمه سنيور سدراج زاهر ولا قان نقص وسيلك مرعى كي أنت بلا أبراهام فرحو سبيتي كونت حافتي ولا أنت بلا نساقي نتدخاز نبرة منم حافتي زين ور أبراهام يا مريتا امنزل لغة لبام سبيتي سلز خونت مالك سلز أبي ودنا مصفة نتاتي قاتل مناي مصفة نتات يقات مناي سلزي لبام سباي لبام سبيتي كوينا هنكبالنا مالك مخنياتو قويت عالم كريستوس نابز مدرزي كمت زقددتو ويكا نصيدي من قبزي بلا حقات رخصتنا يا ادم زي لقبا مملاكو لاكيتا املاكو كان حتى ملكينا دخا يعني بسقا دخا يعني ابوانا ديان نوح عمتا سلازي ولدو فوفونات يمنيرو اكزيابير املاكين اما املاكو ولاديتا املاك نتي نقال نمورات نسداد مان معلان مغنياتو نخد كون مريت وامالك نقدس دين مارام زمرت قالو عند مغنيات كن انتايو ينانو زلنا لبونا عاري نصحنا عاري استراج زاهر ملكعكو اتجيتي كاغاز ملك على كانس يوم نبرا يخلا خونا حابتن دعينا نامو بزحات حابتمات الله قدس دين مارام دي منم حابتي ويكان من طريقاي نبر انتو فوق زيادة እግዚአብሔር አምላክን ውርበታ ወይ ካቲ መልክ አፈቲ ካዋስ ጋር ኩወስድ ፈተው ማለት ስለዚህ ስራ እግዚአብሔር አምላክ እቲ ዘለና ነገር እግዚአብሔር ይሂብና አምድሪ ኩፉዝ ባሰብ የለን ልቦናና ግን ኩፋአትን ጽቡቃትን ሙልኩዓትን ውቁባትን ከብለና ዝኽል ልቦናና ምስ እግዚአብሔር ዘለና ሕብረት وهذه كلها ناس نابا يمرونا من اسمه هذه الساعات زي بسرعة تكليم زمرعوكو ومداتي بقولنا زمرعوها أزيم وزحادي لبام سبيتكين نكزيها بريح مخنياتو هاري قدس قولس ناكيف يسمون معرف إسراء جميرو انتايزم رئيسي سبعي كريستوسي رئيس سبيت غامري سبعي رسميت مري على نادينا
ሰብኣይ ስከንብል ሰብኣይ ኣብዚ ከነሰውዕሎ ዝግባአና ነገር ኣሎ ንሱ ከዓ እንታይ ሰብኣይ ንጉስ እዩ ሰበይቲ ከዓ ንግስቲ እያ ነቲ ሰብኣይ ንጉስ ከተብሎ እትኽእል ሓደ ነገር ካብዚ ኩላና ወይ ከዓ ኣብቲ ቀደም ዝነበሩ ደቂ ሰባት እንድሕር ተመልኪትና እኳ ነገስታት ብምንታይ እዮም ዝፍለዩ እንድሕር ኢልና ብዘውዲ ሓቂሮ ብዘውዲ ይኮነን ድዩ ኣይኮነን ካብቶም ካልኦት ደቂ ሰባት ዝፍለዩ ዘውዲ ናይ ንግስነት ስለ ዝደርፉ እዩ ሰብኣይ ከዓ ንጉስ ከብሎ ዝኽእል ዘውዲ ዝኾነት ሰበይቲ ኣብ ርእሱ ስለ ዝቐመጠ እዩ ማለት እዩ ብዘይታ ሰበይቲ ብዘይታ ዘውዲ ተባሂላ ዘላ ካብቲ ክቡር ዕንቂ ዝተፈልየት ሰበይቲ ወይ ከዓ ዝኸበረት ንዓ ፍልይቲ ከብላ ዝኽእል እዚ ምክንያቱ መፅሓፍ ምሳሌ ምዕራፍ 12 ፍቕዲ 4 እንታይ ይብል ለባም ሰበይቲ ዘውዲ ሰብኣያ ዘውዲ መነ ዘውዲ ሰብኣያ እታ ለባም ሰበይቲ ዘውዲ ሰብኣያ ስለዚ ብሓቂ ክንምልከቶ ዝግባአና ሓደ ነገር ኣሎ ንሱ ከዓ ኣብ ወንጌል ሉቃስ ከም እንምልከቶ ካህን ዘካርያስን ኤልሳቤጥን ክልተ ኣብ ቅድሚ እግዚአብሔር ኣምላኽ ጻድቃን ዝነበሩ ሰባት ንምልከት እዩ እዚኦም ሰባት እዚኣቶም ግን ትምኒቶም ኣብ ንስነቶም ዝነበረ ትምኒት ብዙሕ ነይሩ ካብቲ ብዙሕ ከዓ ውላድ ንክወልዱ እዩ ዝደሊ ነይሮም ማለት እዩ ምክንያቱ ዘካርያስ ካብ ነገደ ሌዊ እዩ ክህነቱ ክሰግር እንድሕር ኮይኑ ናይ ዘካርያስ ከዓ እንታይ ክኾን ኣሎ ማለት እዩ ውላድ ክወልድ ኣሎ ወዲ ውላድ ክወልድ ኣሎ ስለዚ ውላድ ክወልድ ይምህር ነይሩ ግን እግዚአብሔር ኣምላኽ ውላድ ኣያቦም ውላድ ብዘይምውሃቡ እግዚአብሔር ኣምላኽ ግን ኣብ ቅድሚ እግዚአብሔር ጻድቃን ኮይኖም እዮም ተረኺቦም እቲ ዝደልዮ ዋላ እንተዘይረኸቡ ኣብ ቅድሚ እግዚአብሔር ጻድቃን ኮይኖም እዮም ተረኺቦም ኣብ ቅድሚ እግዚአብሔር ጻድቃን ምዃኖም ከዓ ዮሐንስ ተባህለ ዓብይ ስሙ ሓጎስ ፍስሓ ሓሴር ተባሂሉ ዝፅዋዕ ውላድ ወሊዶም ኣብ እርካኖም ማለት እዩ ስለዚ ኩሉ ግዜ ኣብ ቅድሚ እግዚአብሔር ኣብ ቅድሚ ሰብን ጻድቃን እንድሕር ኮይና እግዚአብሔር ኣምላኽ ካባና ኣይፍለን ስለዚ በዚ ዕለት እዚ ኩላና ከነስተውዕሎ ዝግባአና ነገር ኣሎ ንሱ ከዓ እንታይ እዚ ውህደት እዚ ብስጋን ደምን ናይ ክርስቶስ ዝተመስረተ ውህደት እዩ ምክንያቱ ኣብ ወንጌል ዮሐንስ ምዕራፍ 2 ኣብ መወዳእታ ናይ ቃና ዘገሊላ ነገር ክትርኽ ፀኒሑ እንታይ ዝብል ቀዳማይ ተኣምሩ ኣብ ቃና ናይ ገሊላ ገበረ እዩ በዚ ዕለት እዚ እቲ ቀዳማይ ተኣምርኩም እትሰርሕሉ መዓልቲ እዩ ክርስቶስ ኣባኹም ሓዲሩ ተኣምር ትሰርሓሉ መዓልቲ እዩ ክልተ ኢኹም ኔርኩም ዝተፈላለዩ ሰባት ኣብዛ ዕለት እዚኣ ግን እንታይ ኮንኩም ኣለኹም ሓደ ኮንኩም ኣለኹም ነዚ ሓድነት ከመትኽ ዝፍትን ግን ብደመ ወልደ እግዚአብሔር ብስጋ ወልደ እግዚአብሔር ዝላገል ዘሎ እዩ ብሓቂ እግዚአብሔር ኣምላካ እግዚአብሔር ኣቦ ንእግዚአብሔር ወልድ ናብ ምድሪ ሰሪዱ ንደቂ ሰባት ንኸድሕን ክሳብ ሞት ኣሕሊፉ እዩ ንወዱካ ዝጨከነ ንዓና ኸዳ ሕጉ ድሕሪ ሒዝና ማዕረ ክንደይ ዘይጨከነና ስድራ እግዚአብሔር ስለዚ ኣብዚ ውህደት እዚ ኢድና ክንእቱ ኣይግባአናን እዚ ሓዳር እዚ እዚ ቃል ኪዳን እዚ ንኽተር ንኽብርትዕ ክንፅዕር ዳእዩ ዝግባአና እምበር ንክንፈላለዩ ኢና ክንፅዕር የብልና በኣስና ምስ ሰብኣይን ሰበይትን ዘይኮነ ምስ ክርስቶስ እዩ ዝኾኑ ማለት እዩ ምክንያቱ እዚ ምስጢር እዚ ዓብዩ ኣነ ግና ብክርስቶስን ብቤተ ክርስቲያንን እምስሉ ኣለኹ ኢሉ ብቤተ ክርስቲያንን ብክርስቶስን ክርስቶስ ዘይብላ ቤተ ክርስቲያን ክትበሃል ኣይትከኣለን እዚ ውህደት እዚ ክሳብ ምጽኣት ክሳብ መወዳእታ ኣብቲ ዘለኣለማዊ ህይወት ተስፋ እንገብሮን ኣይፍለን እዩ እቲ ውህደት እቲ ንሕና ኢና እቶም ቤተ ክርስቲያን ተባሂልና ዘለና ንሱ ንጉስና ንሕና ድማ ኣገልገልቱ ኣመስገንቲ ኮይንና ኢና ክንወርሳ እንፅበያ ዘለና እታ መንግስተ ሰማያት ነዚ ውህደት እዚ ከም ዘይምንጠስ ነዚ ምስጢር ነዚ ዓብይ ዝኾነ ምስጢር ድማ ኣብ መንጎ ክንኣትዎ ኣይግባአናን ማለት እዩ ስለዚ እግዚአብሔር ኣምላኽ ብሓቂ እታ ለባም ሰበይቲ ካብቲ ክቡር ዕንቂ
أزيا وقعاز خبر سبحان الله سبيتي بزئلة ترخي مالا حونا تقبلوا له نسوهم كبر عمقي كلت يوم ترخيبهم له بزئلة زي أمونغو خمت زخل نجر حدا نجري نسوق عتاي حدا كروس نبي كريستيان أبون تايزم كريستنا مالت أبتئتين مسكال منبر مالتي مسكال مالتي تاي مالتي مكرا مالتي أبتئت مكرا نحرت نبرا لغانكا كومفورت زونز بحال نجر يلا ناي مجو ميزياز بحال نجر يلا تدقاقيفكا منقصة سمايات اتوور صلو دا أمبرهم بايتا لبايتا ويكا ألقا بالقا بحال هيوت يلا مالتي سلازي أم مسكال يخم أبتئت مسكال يخم لو ما عندك الكدان عسيركم زلكم نزي أمونغوكم سمسكم كل نجرات بتي أنا مساقم الله نسخاتكم كأمساي تسقاي زبل عدمي ستي أنا مسؤول له نسخات ها استمر له كريستوس مساقم يزور لهم تسمسكم نجارات تتبابن بمستوى عالم دابد داكم فريتن سجيتن نيا أبراهام ساران قال كدام زبارخه قال كدامكم يباركم نكان زكرياسن ندينا إلسابيتن እግዚአብሔር አምላክ ጸጎ ዘብዝሐለው ማዕኹም ካ ጸጋኹም ይብዝሐልኩም ወስብሐት ለእግዚአብሔር ሻለን ታሪክ ጆጆይነ እሺ ማውና ካሊዮት ይስማዕና እሜን ካሊዮት ይስማዕና ስሙን ስምና ረባ አታዘይት ወርስ ካሊዮት ይጽሐፈና الشبار زعبا لباب سبيدي كنور عمكي تبلتها لباب سبيدي كابكزابيريا سواء سبيدي أنا بلا أسفع بيلو كبيرنا تانيو أب علمنا كاب أدم جميع كساد زحجي كزين كساد زل علمون كم سلمون كما خايل لم توائلو لعلي شح عن استزنابرو زعبا سبيدي انتايا كما يعزفلت لعل سلمون عبد المدرين نبرات مالتي سلازي تبنيا سلمون عملوتو 4 نغرات ينغنيلو كابتم 4 كلت زياده كلت كله مركب اب لعل بحر قد كاين كلاي يقر معك ليش تتطرى مركب اب بحر تاعها تتحلى مركب تاعك كاين كلاكن نايزابي سرع سنزونه مالتي كاوز عبي زلال نغنيلو ناي سباي سبيتن حد مستير مخانيلو كلتهم كان زين جرايزون قبل كده حاجة ببيت كريستيان أو عالمنا حاجة تدمر حاجة كده كلته عقيد عم مسترى تقليل جد حاجة تدمره حاجة أبناء مستر وإيمان مرعى مالتي سلازي كريستوس ناي بيت كريستيان مرعو خون كله بيت كريستيان ما مرعاته سلازي كريستوس كمرعو مثل كله مرعى دما كم بيت كريستيان مثل وينما كم دمجل ماريام مثل مالتي كديس يوحنا سافر بزعبا مرعى خزار كله أنا دمايلو بزعبا مرعى وينما بزعبا سراين سبيتن كزارب مدلو غنيره بزحات جن صحيفهم حليفهم أنا زت صحيفه جنيلو سباي كم يديلو سبيت ما كم عينيلو عيني تنبع من يتدرز الله يد حكي جن إيدي هاريما وي إجرت هاريما إجري وي إيد وي حقوت هاريما من يتنبع عيني بعين تنبع الله تدرز الله إيدي إجري إيدي حكي سلازي حداركم دما كم إيدي عين يغون دابله كدس يوحنا سافر كغميتنا لو مالتي تيات تنبع تيات تدرز مالتي سلازي تقبل لغن تيات مله هاي كل تيم حسب بينه أزنا برلو بزلو ما عند أنا قد حدث زمان اللي ما إجزابير أملاك كمتي أوانجيل زلو نت إجزابير حدث جبره سبعي فلايو إلو بيتسب أحوال كلنا أما جوزهم قال كنا كناتو بحق بيت غرسيان فوق لا يكونن مالتي تسع عمد تسبع سارة يسحق أولينا يسحق كتاي مالتي مزوز ولا كنول ندلدو ندلدين حقي كمان دينا سارة كنت سبايك بهنا مالي عزب تعبستهم يسحق وليدو هنا وياكم عزب تعبستهم نمن يبرغيهم ندينا كدس رجل مارا مالا كان زكرياس مسكدس إليزابيث عزب تعبستهم من وليدو
ዮሐንስ መን ከም ዮሐንስ አለ ተባይሉ ዝተመስከረሉ መጽሐፍ ማለት ነው። ስለዚህ እግዚአብሔር አምላክ ክፈጥር ከሎ መኻን ገይሩ ዝፈጠረ ኣብዚ ምድሪ የለን። ሓደ ፍጥረት ፈጢሩ አዳም ንስኻ ወሊዱ ተባዝሂ በዝሂ ኣብዚ ምድሪ እዩ ማለት ነው። ስለዚህ ንምንታይ ክሳብ ሕጂ ዘይወለደን ንምንታይ ዘይወለደና ኣብ መንጎ ሜታው ኣይፍቀደናን ንሕና ብሕጊ ቤተክርስትያን ማለት ነው። እግዚአብሔር አምላክ ብጊዜ ዝሰርሕ አምላክ እዩ። መዓዝ ጊዜ ውላድ መዓዝ የጽንዕ ንሱ በይኑ ኣብዚ ዓለም ንኩሉ ጊዜ ከከም ጊዜ ዝፈጣሪ እምበር ንሕና ኣብ መንጎ ሰብ ሓዳር ከይናቱ ሓዳር ትብል ቤተ ክርስቲያን ነቲ እግዚአብሔር ሓደ ዝገበሮ ሰብ ኣይፍለይ ዝብል እሞ እግዚአብሔር አምላክ ቃል ኪዳንኩም ይባርኽ። ቃል ኪዳን አብርሃም ሳረን ዝባረኸ ቃል ኪዳንኩም ይባርኽ። እሽማር ካብዚ ቀፂሉ ዘለወና ናይ ምስጋና መዝሙር እዩ። ዝተሓጎሰ ዘሎ ይዘምር እዩ። ሓገ ኣይተሓጎስናን ኢና ዘይተሓጎሰለ ድዩ ኣወዳት ተሓጒስኩም ዶ? ኣይስማዕኒ ዘሎ ተሓጒስኩም ዶ? ኣዋልድከ ሓደ ግን ዘይተሓጎሰሎ ሓደ ኣሎ። ሓደ መን ኢልኩም ተሓስቡ? እቲ ጸላኢና ዲያብሎስ ግን ኣይተሓጎሰን በዚ ምክንያት ዝም ማለት እዩ። ስለዚ ነዚ ጸላኢና ዲያብሎስ ንምስዓር ንሕና ግን ሓጎስና ንእግዚአብሔር ክንገልጽ ስለ ዝኾንና ኣብዚ ጎልጎል ንሪኦ ዘለና ኩላትና ክንዝምር ካብ ዘለና ይሓፍ ንብል